ሉና ማሳዋ። ሕራይ ኣቢ፣ ኣብ ዝተዋሃብካዮ ዝተፈላለዩ ዓይነት ስራሓት፣ ማለት ኣብቲ ትሰርሐሉ ስነ ጥበብ ዓውዲ ማለት እዩ፣ ሓደ ዓይነት ገጸ ባህሪ ዲኻ ትወሃብ ወይስ ዝተፈላለየ ዓይነት፣ ከመይ ዓይነት ገጸ ባህሪ ሒዝካ ኢኻ ትጓዓዝ? እወ፣ ዮርካ ሓፍተይ፣ ክሳብ ሕጂ እኳ ሓደ ገጸ ባህሪ እዩ። ሕጂ ንኣብነት ጎንፎሎም ዝበሃል፣ ሕጂ እቲ ሰብ ወይ ንስኻ ንባዕልኻ ንነብስኻ ዋላ ኣብቲ ትጽሕፎ ዋላ ኣብቲ ክሳይ ከምኡ በቃ እሱ ይመጻልካ። ኦኬ። እቲ ቀዲምካ ዝረኣኻዮ ሰብ ከኣ ኣብ ከምዚኣ ቤላ ኣለኻ፣ በዚኣ ቀጽላ ብለካ። ሕጂ ግድን ኢኻ ነቲ ሰብ ከተዕግብሲ ትሰርሕ፣ ዋላ ጌጋ ክኸውን ይኽእል እዩ። ተረዲኻኒ? ክሳብ ሕጂ ሓንቲ ገጸ ባህሪት እያ። ውዑይ ይጸንሕ፣ ለኽባጥ ይጸንሕ፣ ገለ ኸውን ገለ። ከምዚ ፈዛዝ ወይ እሙን ኣፍቃሪ ወይ ተሪር ሰብ ገለስ ኣይኮነን እቲ ዝጸንሐ ማለት እዩ። ኣብዚ ቁሩብ ግዜ ግን ሓንቲ ተኸታታሊት ፊልም ኪዳን ትብል ጀሚርና ኣለና። ሕጂ እቲ ካራክተር ካብኡ ካብ ዝሓለፈ ፈለዮ ኣለኹ። ከምዚ ሆፕ ክመጽእ ይኽእል እዩ፣ ክመሳሰል ይኽእል እዩ፣ ግን ፍሉይ እዩ። እቲ ካራክተርትስ ንፉዕ ተማሃራይ ማለት ምስቲ ወሪድዎ ዘሎ ናይቲ ስድራ ጭንቀት ገለሲ፣ ባይዘወይ ሲሪየስ ዓይነት ሰብ ከምዚ ምሽ ኣሎ፣ ተራ ሰብ ካብቲ ዝነበረ፣ ካብቲ ናተይ ካራክተር ወጻኢ ካልእ ኮሚክ እዚ። ኦኬ፣ ሕጂ ንኣብነት ኣብዚኣ ኮይነ ኣነ ሓደ ጨካን፣ ማራ ጨካን ካራክተር ስርሓለይ ተድብለካ ወይ ድኾነ ዓይነት ደራሲ መጺኡ ከምዚኣ ካስት ተዝበካሲ ከመይ ምተቐበልካዮ? ማለት ድኽመት ምፈጠረልካ ወላስ? ላላ፣ ክብለኪ ጨካን ንዓኺ ተትኸውን ናይ ሂትለር ስእሊ ርእየ ከምዚ ምበልኩኺ፣ ግን ወይ ካልእ ጨካን ሰብ ኣምፅኤ መራእኹኺ። እሱ ግን ኖ፣ ኖ፣ ኣብ ቀንዲ እቲ ፕሮቫ እዩ፣ እቲ ዝህበካ ተን ቃላት። ቀንዲ እኮ ኣብቲ ቃላት ኢኻ እኮ ትእሰር። ኦኬ። ግን ንኣብነት ልበይ በሲዑ፣ ከምዚታት፣ ከምዚ ሕጂ ወይ ከዓ ንሓንቲ ጓል ቦቕቢቕካ ገለ። ሕጂ እንታይ ክብለኪ ደሊ? እተን ቃላትሲ ኣሰርቲ እየን። ኦኬ። ንዓኺሲ ካራ ገይረ ክእትወኪ እየ፣ ካራ ክእትወልኪ እየ እንዳበልክያስ፣ ካራ ገይረ ክእትወልኪ እየ ኮንካ እንትብላ። ካራ ገይረ ክእትወልኪ እየ፣ ኣስመንካ። ሕጂ ከምዚታት እዩ እቲ ኦኬ። እተን ኣብኡ እዩ ዝኣስረካ ባይዘወይ። ሕጂ መንፈዓት ናይቲ ዳይሬክተር ኣሎ፣ ናትካ ጻዕሪ ኸኣ። ምስኡ ከመይ ጌርካ ትወሃሃድ፣ ከመይ ጌርካ ከተኣቱ እያ እታ ቀንዲ፣ እታ ምስጢራስ እሳ እያ። ኦኬ። ካልእሲ ኣይኮነን። ምፈተንኩ ማለት እዩ። ኦኬ። ምፈተንኩ። ሕጂ ኣነ ሓንቲ ክስታይ ክበካ እየ። ሕራይ። ንዓይ ብዝኾነ ብደስ ዝበለካ ዓይነት ካስት እስከ ስርሓለይ። ከም ኮሜድያን ወይ ከም ስነ ጥበባዊ መጠን። ደስ ዝበለትካ ኣምጺኻሲ ንዓይ ስርሓለይ ኣብዚኣ። ኦኬ። እስኺስ ክትዋስኢ ምሳይ? ኣነ እኳ ክንደየናይ፣ እስኻ እዋ። በይንኻ ትዋሳእ፣ ተዋሳኣይ እንዲኻ። ኣሃ፣ እዋ። ባይዘወይ፣ ደሓን ከማ ኣብ ጅሮም ቆቋሕሲ ሓንቲ ኣላ፣ በቃ፣ ስጋብ ሕጂ ኣብዚ ርእሰይ ዘይትወጽእ ቃላት ኣላ። ጽቡቕ፣ ሓ። ጅሳ ክሳይ ገብረ፣ ምስ ሓወይ ገለ ኢና ተነሃሂርናሲ፣ እታ ጓለበይ ደምሳስ ገለ እያ ገዛና ትመጽእ፣ ሓይደላይ ትበሃል። ሕጂ ንዓ ንምስጓግ እዩ። እታ ክትገብሪ ትመጺኺ ገለ እዩ ኣብኣ ኣላ። ሕጂ እታ ካራክተርሲ ክትጸልለኒ እያ ትደሊ። እንታይ እዩ ዝብላ? ሄይ! ዋናኣ ዝኣመነት ከልብሲ ስጋ እንክሕረድ ንሩባ እንትወርድ። እዚኣ ኸኣ ዝኣመነት ኣሚና እያ እምበር ገዛና ደኣ እንታይ ክትገብር ትመጽእ ገለ ዝብላ ኣላ እታ። ኬፍ ትበኒ ነገራት ሕጂ። ባይ ዘ ወይ ንፉዕ እዩ ወዲ ፋኖ፣ ኩሎም ኣብኣ ነበሩ ገለ። በዚ ኣጋጣሚ ብልቢ እየ ዘመስግኖም። በቃ ዓቢ ለውጢ ኣብ ህይወተይ ዝገበሩ እሶም እዮም። ኣቤል ካብ ኮሜዲ ፍልይ ኢሉ ክንርእዮ እንዲና ንደሊ ዘለና። ካብ ኮሜዲ ተፈልዩ ካልእ ስራሓት ከድምዕ ከም ዝኽእል ርግጸኛ እየ፣ ዘጠራጥር ምኽንያት ከኣ የብለይን። ሕጂ ዝበዝሐ ዋላ እቲ ኣነ ዝረኣኽዎ ኣብ ናይ ኮሜድያዊ ሸነኽ እንድዩ፣ ግን ከምዚ ንፉዕ ኣፍቃሪ ኮይንካ ወይ ከኣ ከምኡ ሓደ ኣብቲ ማሕበራዊ ህይወት ዘሎ ኩሉ ብኩሉ መለክዕታት ናይቲ ሕብረተሰብ ርኢኻ ኣብ ሓደ መለክዒ፣ ኣብ ሓደ ናይ ሕብረተሰብ ሸነኽ የእቲኻ ከተስርሖ ትኽእል ኢኻ። ሓደ ከም ዝብለካ ኣፍቃሪ ክትኸውን እንተኾንካ እቲ ቁመና ይሕግዘካ እዩ። ኩሉ ቁመናኡ ይሕግዘካ እዩ። ካልኣይ እቲ ተመክሮ ደሊብዎ ዘሎ ኣብቲ ኮሜዲ ኣሎ። ምናልባት ሰብ ኮሜዲ ስለ ዝለመዶ ብኡ ጥራሕ ክሪኦ ይኽእል እዩ። እቲ ሸነኽ እሲ ኮሜድያን ጥራሕ ስለ ዝኾነ ሓደ ንፉዕ ኣፍቃሪ ወይ ከዓ ንፉዕ ዝተበደለ ሰብ ወይ ዝበደለ ገለ ከይገርካ ክልተ ገጽ ክኾነካ ይኽእል እዩ። ግን ክገብር ይኽእል እዩ፣ ዓቕሚ ኣለዎ። ምኽንያቱ ሓደ እቲ ዝዓበየ ሸነኽ ሓሳባት ናይ ሰብ ምስማዕን ኣብ ስነ ጥበብ እሱ እዩ እቲ ዓብዪ ነገር። በቃ ሓሳባት ናይ ሰብ ምስማዕን እቶም ምሳኻ መኻይድኻ ዝኸዱ ዘለዉ ቋንቋ ካልእ የብሎም ብዘይካ ስነ ጥበብ። ሕጂ እዚ ክእርሙኻ ክትተኣራረም ይሕግዘካ እዩ። ስለዚ እዚ ካብዚ ሰብ ብነብሱ ሰማዒ ስለ ዝኾነ፣ ሰማዒ ስለ ዝኾነ ከዓ ኣብ ዝኾነ ሸነኽ ከተእትዎ ትኽእል ኢኻ። ዋላ ኣብ ናይ ዓዲ በሎ ስራሕ ዝኾነ ፊልም፣ ኣብ ሓደ ፊልም ተኸታታሊ ዝኾነ ከተስርሖ ትኽእል ኢኻ። እሱ እዩ እቲ ርድኢተይ ኣብ ልዕሊኡ። ሕራይ ኣቢ፣ ኣብ ሃገርና ብዙሓት ዓበይቲ ስነ ጥበባውያን ውልዶ ንኣሽቱ ንፉዓት ኣዝዮም ብሉጻት ስነ ጥበባውያን ኣለዉ። ህዝብና ነዞም ንኣሽቱ ስነ ጥበባውያን ከመይ ይቕበሎም? እወ፣ ማለትሲ ናይቶም ዓበይቲ ኣብ ቦትኡ እንድዩ። ናይዞም ከምዚ ኸማይ ጀመርቲ ሓደሽቲ ኸኣ እንታይ ክንገብር እዩ ዘለና? ኩላ ምሻሎ ጻዕሪ እዩ በቃ። ለይትን ቀትርንሲ ክትጽዕር ኣለካ። እቲ ንሶም በጺሖሞ ዘለዉ ደረጃ ንምብጻሕ ማለት እዩ። ምሻሎ ጻዕሪሲ ኣገዳሲ እዩ። እንታይ ይገብሩ ኣለዉ? እግሪ እግሮምሲ ክትጎይ ኣለካ ማለት እየ ዝብል። ካልኣይ እንታይ ክብለኪ ደልየ ዮርኪ፣ ዝበዝሐ ህዝብና ካብ ጽቡቕ ድርሰት ምስ ንፉዓት ሓደሽቲ ተዋሳእቲ፣ ፍኹስ ዝበለ ድርሰት ምስ ህቡባትን ምኩራትን ተዋሳእቲ ይቕበል። እዚ ኸኣ ነቲ ስነ ጥበብ ካብ ምምዕባል ይዕንቅፍ። ንዓይ ከምኡ ኮይኑ ይስምዓኒ። ንኣብነት ዮርኪ፣ ሕጂ ናብ ሆሊውድ እስኪ ንኺድ። ሓደ ሓድሽ ተዋሳኣይ ልዑል ባጀት ዝወጾ ስርሓት ማለት እዩ። ኣብኡ ዋላ ከም ሜን ኣክተር ኮይኑ ክሰርሕ ይኽእል እዩ። ትርንላ? ሕጂ ንኣብነት ዋላ ኣብቲ ጸብጻብ ገለ ድሕን ርኢኻያ፣ ካብተን ልዑል ኣታዊታት ዝረኸባ ፊልም ሓንቲ ኮይና ትጸንሕ። ትርድላ? ሕጂ እቲ ህዝቢ ወይ እቲ ሰብ እቲ ኣብኡ ዘሎ ነቲ ሓድሽ ገጽ ዘይኮነ ዝርኢ ዘሎ፣ ነቲ ትሕዝቶ ፊልም እዩ ዝርኢ ዘሎ። ትርድላ? ሕጂ ናብ ናትና ድሕን ተመሊስካስ፣ ሓደ ጀማሪ ወይ ከምዚ ኸማይ ጀማሪ ገለ ሸውዓተ ሸሞንተ ግዜ ከይተላሕጸጸ ወይ ሽዱሽተ ልዕሊኡ ዘሎ ግዜስ ክመላለስ ኣለዎ። ናብቲ ኦድየንስ ክኣቱ ተኾይኑ ማለት እዩ። ሕጂ እዚታት ጸገም መጽእ ኣሎ። ሕጂ ሓንቲ ኣነ ክላበዋ ዝደሊ፣ ህዝብናሲ ኩሉ እቲ ተኸታታሊና ማለት እየ። ትሕዝቶ ናይቲ ዛንታ ደኣ ይርአ እምበር፣ መነ መን ኣለዉ ኣብቲ ፖስተር ናይቲ ዩቱብ ዝመጽእ፣ እሱስ ክከታተሎ የብሉን በሃላይ እየ ኣነ። እሱስ ክኸውን የብሉን። እሱሲ ቀንዲ ዓንቃፊ ክኸውን ኣሎ። ትሕዝቶ ናይታ ፊልም እዩ ከገድሶ ዘለዎ ኢኻ ትብል እወ፣ ማለት እዩ። ኩሉ እሳ እንድያ። መጠረዚ ዘይኮነሲ እቲ ውሽጡ ዘሎ ክሳይ ኢኻ ትደሊ። ሓቀ? ያ፣ ሹር። ተረዲእኽን? ከምኡ ክኸውን ኣለዎ። ነቶም ንኣሽቱ ከዓ ክተባብዑ ተኾይኖምሲ፣ እወ። እቲ ትሕዝቶ ናይታ ፊልምስ ክረአ ኣለዎ ማለት እዩ። ያ፣ ያ። እሳ እያ በቃ፣ እሳ እያ እታ ኩላትና ክንተባባዕ፣ ክንዓቢ፣ ኣሰርቶም ኣያታትና ክንሕዝ ድሕን ኮይና፣ እዚኣ እያ በቃ። ኦኬ። እቲ ትሕዝቶ ደኣ ይረኣይዎ፣ ኣብኡ ዘሎ ጌጋታት፣ ርእይቶታት ብግቡእ ከምዚ ከምዚ እንተጌርኩም፣ ኣብ ከምዚ ኸኣ ከምዚ ኢሎም ደኣ ክሳይ ይግበሩና ኣለዉ እምበር፣ እቲ ፖስተር ርኢኻ፣ ኣይ፣ እዚ ክረአ ኣለዎ፣ እዚ ክረአ የብሉን ሲ፣ ንኹሉ ሃስያ እያ ትመጽእ። ሕራይ ኣቢ፣ ኣብ ዝተፈላለየ ስራሓት፣ ማለት ኣብ ናይ ዩቲዩብ ቻነላት ምስራሕ፣ ከመይ ረኺብካዮ? ዕንቅፋት ኣለዎ ዶ? ከመይ ዓይነት፣ ከመይ ትሰርሕ ማለት እዩ? በቲ ሓደ ጽቡቕ እዩ። ማለትሲ፣ ምስቲ ሓደ ቻነል ዲል ትገብር፣ ምስቲ ሓደ፣ ምስቲ ሓደ፣ ምስቲ ሓደ ጽቡቕ እዩ። በቲ ሓደ ወገን ከ ሃስያ ኣለዎ። እዚ ንዝርድኦ እዩ። ገሊኦም ምስ ኩስቶ ቻነል ንምንታይ ትሰርሕ ኢሎም ኮርነፍነፍ ዝብሉልካ ኣለዉ። ገሊኦም ቻነላት ከኣ ካብቲ ሓደ ከፊእኒ ኢልካ ዝኸድካዮም ካብኡ ዝጎዱኻ ጸንሑኻ። እዚ ግን ብሓፈሻ ክትሪኦ ከለኻ እቲ ቀንዲ እቲ ስራሕ ነቲ ህዝቢ ነቲ ዘሎ ኩነታት ገለ ስለ ዝኾነ ብዓብዪ እቲ ከም ዕላማስ እንታይ ክትሕዝ ኣለካ መሲልኪ? በቶም ቻነላት ዘይኮነስ በቲ ህዝቢ ክትቃነ ኣለካ፣ በቲ ዝርእየካ ዘሎ ሰብ። ከማይ ይብላ። ኦኬ ኣቢ፣ እንታይ ክብለካ ደሊ መስለካ? ሓንቲ ስራሕ ክትሰርሕ ማለት እዩ፣ ሓንቲ ፊልም ወይ ኮሜዲ ክትሰርሕ ሲ እንታይ ዓይነት ዕንቅፋታት ኣሎ ወይ ከዓ ብልጫታትካ እንታይ ትረክብ? ማለት ሲ ደሓን በቲ ዕንቅፋታት ክንጅምሮ። እወ ዕንቅፋታት ኣሎ። ሕጂ ብዙሕ ዕንቅፋታት ኣሎ። ኣይ ሆፕ በታ ዝጸሓፍካያ ቀሪጽካያ ዝጸናሕካ ገዛ ዘይክሰልጠካ ክእል፣ ወይ ከዓ ኣብቲ ዝኣተኻያ ገዛ ገለ ድምፂ ይውላዕ ናይ ስርሖም ማለት እዩ፣ ወይ ዝኾነ ነገራት። ሕጂ ብዙሕ ፀገማት፣ ዳሻያ ክትልምን፣ ገዛ ክትልምን፣ ዘሎ ፀገማት ብዙሕ እዩ። ኣገን ዋላ እንዳተሳእልካ ከለኻ፣ ከምዚ ኢልካ ከለኻ፣ ንኣብነት ኣብ ጎደና ክትሰኣል ከለኻ ግድን ማኪና ትሓልፈሉ እያ። እቲ መሳርሒትና እዚ ንፈልጦ እዩ። ረዲኸኒ? ቦም ኣሎ፣ እቲ ድምፂ ኣትወካ፣ ኣብ ገሊኡ ይበላሸወካ፣ ገለ ምሽ ብዙሕ ነገራት ኣሎ። እቲ ፀገማት ሲ ኣሎ፣ ብዙሕ እዩ ፀገማት ማለት እዩ። ፀገማት ዋላ ሕጂ እንታይ ኣሎ? ቀላል ኣብነት ክበኪ፣ ኣብዚኣ እናተዋሳእኻ ከለኻ ኣብ ሙድ ኣቲኻ ገለ በዚ ድምፂ ተሰሚዕካ ግድን ኢኻ ትስረቕ። ትርድእ ኣለኻ? ከምዚ ግድን ኢኻ ትስረቕ። ንኣብነት ሕጂ ምሽ እንዳተዘራረብና ቴባ ጥፋ የለ? እዚ ንባዕሉ ምስራቕ እዩ። ካብ ክሳይ ኢኻ ትወፅእ። ሕጂ ኣብ ሙቪ ነይሩ ተትኾን ከ ከመይ ምበልኪ ኣብቲ ንሰኣሎ ዘለና ኩነታት? ትርድእ ኣለኺ የርካ? እቲ ፅቡቕ ነገራቱ ወይ እቲ ፅቡቕ ሸነኻቱ ከዓ ክውዳእ ኣለዎ ስለ ትብል ምስ ተወድአ ክትስሕቕ ከለኻ፣ ተኣኪብካ ፋታ ክትበልዕ ከለኻ፣ ካብዛ ዓቢ ነገራት የለን። ንኹሉ ድኻማት ሲ ይዝርዝሮ። ተረዲኽን? ሕጂ ኣብ ገለገለ ናይ ኦዲየንስ ዘረባ ክሰምዕ ከለኻስ ከመይ ኣሎ? ከምዚ ሓንቲ ፊልም ክሰርሓስ ማራ ኖርማል ነገር ገይሮም እዮም ዝቆጽርዎ። ማለት ሲ ከምዚ ብፍላሽ ከሰጋግሩ ከለዉ ገለገለ ከመይ ዓይነት ጻዕሪ ትግብሉሉ? ነቲ ፊልምስ ከመይ እስከ ንእሽተይ መብርሂ ሃበኒ ብዚኣ። እወ፣ ሕጂ ሰብ ፈላለ እንዲ። እቲ ኖርማል ገይሩ ዝስምዖ ብኖርማል ስለ ዝረኽቦ እዩ። ብ2 ቅርሺ ትረኽቦ ተኾንካ ወይ ኣሕልፈለይ እስኪ ሸሪት ኢልካ ትረኽቦ ተኾንካ ሲ፣ ንዑ ሲ ፊልም ምስራሕ ማለት ሲ፣ ከም ዝቐደም ኣጉዶ ጭቃ ጌርካ ምስራሕ ማለት እዩ ንዑ። ቅድምላ እቲ ከቢድ ምዃኑ እዚ ዓውዲ እዚ ዝፈልጦ ኣለዉ እኳ። ኣነ ዘጋጠመኒ ሲ ካብ ማይኮ ሲ፣ ካብ ማይኮ ቤት ሙዚቃ ብሲዲ ዝገዝኡ ሰባት ረኺበ። ሰብ ምሽ ብ5 ቅርሺ ብ10፣ ንሶም ግን ብሲዲ በቲ ኦሪጂናል። ዋ፣ እንታይ ደኣ? ዋላ ንባዕልኻ ከማን ስጋ ንኾነካ ደኣ፣ ከምዚ ደኣ ከሎ ድዩ? ሕጂ ግን ኣለዉ፣ ገሊኦም ከኣ ዘተባብዑኻ። ነዚ ሞያ እዚ ሲ ማዕረ ክንደይ ድኻም ከም ዘለዎ። ሕዝንላ? ኢማጂን ኪድ። ንኣብነት፣ ዋላ ኣብዚኣ ኩሉ ነገራ ሲ ብንኣብነት ድሓን ከይድካያ ሲ ኩሉ መብርሂ ክትረኽበሉ ትኽእል እያ። ትርድኒ ኣለኺ የርካ ሓፍተይ? ኣብዚኣ ሻሂ እንዳሰተኻ ትስኣል ኣለኻ፣ ክንደይ ግዜ ተጥፍእ ኣለኻ? ግደፍዮ ብግዜ፣ እቲ ሕሳብ ኣሎ፣ እቲ ተዋሳኢ ዝኽፈሎ ኣሎ፣ ገለ ብዙሕ ነገራት ኣሎ። ሕጂ እዚ ሲ፣ ከምዚ ጎስጓስ ምሽ ኣሎ፣ ከምዚ ናይ ዓሶ ምሽ ኣጥፊእናያ። እዚታት ከዓ እቲ ሰብሲ ክነቕሓሉ ኣለዎ። ኣነ ከም ኣቤል ዝብሎ ማለት እዩ። ከም ኣቤል ዝብሎስ በቃ ጎስጓስ እቲ ሰብሲ ክርድኦ ኣለዎ። ክርድኦ ኣለዎ። ጻማ ናይ ሓደ ስነ ጥበባዊ ሲ ክንደይ ኣለዉ፣ ክንደይ ልዕሊ 10 ገለ መለ ዝደረሱ ኣለዉ። ትሪኦም ከዓ ጋን ኾነካ። ወይ ኣብ ካልእ፣ ኣብ ብዙሓት ፊልምታት ዝሰርሑ ዘለዎ ከዓ እዚ ንሪኦ ዘለና እዩ። ትርኢ ብዙሕ ጸገማት ኣሎ። እዚ ግን እቲ ማለት ህዝብና ስለ ዘይርዳእ ወይ ስለ ዝብድለና ስለ ዘሎ ገለገለ ኣይኮነን። እቲ ምንቃሕ እዩ ተሪፉ ዘሎ። ምንቃሕ ከዓ ከመይ ክኾን ኣሎ? ትርኢ ኣለኺ የርካ ሓፍተይ? ደሓር ሽዑ ስሙዝሊ ስራሕ እዩ ዝመጽእ። ሕጂ እኳ፣ ኣብ ገሊኡ ዋላ ክሳይ እንድዩ፣ ባዕ፣ እንታይ እዚ ኩሉ ደኺመ ደኣ፣ እንታይ ገለ ትብለሉ ተስፋ ዘቑርጽ ነገራት ኣሎ። እዚ ግን ኩላትካ ተሓባቢርካ፣ ጎስጓስ ጌርካ፣ እዚኣ ጌጋ። ክንደይ ብተዋሳኢ ክንደይ ክሳይ ድያ ትእለ ዘላ? ሕማም ዓሶ መድሃኒት ክትቅበሉ ኣለኩም ተባሂሉ ደይኮነን ተዋሳኣይ ኣድቨርታይዝ ገይሩሉ ኩሉ ሰብ ንሕክምና ከይዱ ከኒኑ ዝበልዕ ዘሎ። ንኣብነት ኣብ ጎደና ኣይሸየኒ ኢሉ ተዋሳኣይ ክሳይ ምስ ገበረ ድዩ? ብዛዕባ ናይ HIV ጎስጓስ ክግበር ከሎ ሰብ ከመይ ይኸይድ ኣሎ? ሕጂ እዚኣ ኸኣ ጎስጓስ እያ ተድልያ። እዚኣስ ጌጋ ትኸውን ኣላ። ጽባሕ ንግሆ ኸኣ ከይሞተና እዚ ስነ ጥበብሲ ከምዚ ኣይንግበር ተልካያ፣ ዋእ፣ ካሊእ ክኸውን ኣነ ኮይኑ ይስምዓኒ። ኣብ ገለ ገለ ከምዚ ስነ ጥበባውያን ጸሓፍቲ፣ ደረስቲ ማለት እዩ፣ ክሰምዕ ከለኹሲ፣ ከምዚ ኣብ ከመይ ኩነታት ኮይኖም ይጽሕፉ፣ ገሊኦም ኣብ ጽምዋ ቦታ ኮይኖም ይጽሕፉ፣ ገሊኦም ከም ጫውጫው ከለዉ ይጽሕፉ። እስኻ ኸ ሕጂ ክትደርስ ከለኻ ወይ ክትጽሕፍ ከለኻሲ፣ ኣብ ከመይ ኩነታት ኮይንካ ትጽሕፍ? ማለት ኣብ ምንታይ ቦታ ከመይ ደስ ዝብለካ እስኻ ክትጽሕፍ? ኣነ ሕጂ ኣብ ብናተይ ኣነሲ ከምዚ ንእሽተይ ነገር ብልጭታ ገለ ድሕን ተሪኣትኒ ኣብ ኖት እየ ዘስፍራ ወይ ኣብ ዝኾነ ወይ ኣብ ሞባይለይ ገለ ገብራ። ደሓር ክሓስበላ እየ ዝውዕል። ክሓስበላ ውዕል ሓድር። ሽዑ እስኪ ከምዚኣ ተኾነት ከ፣ እስኪ ከምዚኣ ተበለስ ከምዚኣ ገለ፣ ካብ ፍርቂ ለይቲ ንኔው ዘሎ ግዜ ማለት እየ ዝጽሕፎ። ግን እዚ ኖት ክሰፍር ኣለዎ። ክሳይ እምበር። ኦኬ። ከምዚ ግን ኣብ ዝኾነ እዋን ከምዚ ክሳይ ገለ ክኸውን ይኽእል እየ። ከምዚ ክትጽሕፍ ትኽእል ኢኻ። እወ፣ ክብለኪ እዚ፣ እወ። ጫውጫው ኣሎ እሞ፣ ወይ ዮርካቤል ጥምተኒ ኣላ እያ እሞ፣ በዚ ካሜራ ተተኺለ እያ ገለ ገለ ዝብለሉስ ኣይኮነን። እቲ ውነኻስ ክመጸካ ኣለዎ ብሓፈሻ። እወ። ኦኬ፣ ጽቡቕ። ኣብኡ ከለኹ ክሓተካ ከምዚ፣ ከመይ ዓይነት መግቢ ክትበልዕ ደስ ይብለካ? ማለት ምግቢ ትፈትዎ? ሃንደበት ኮይናትካ? ጋንዳ ኮይናትኒ። እዚኣ ካብ ፈተውተይ ከተህርፍኒ ኢልክ እምበር። ኣደክምሽ ዮርካ ሓፍተይ ከምዚ ባዴላ ትገብር፣ ዘይቲ ትእትወሉ፣ ጫራዕራዕራዕ እንዳበለ ከቲፍካ፣ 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 ጠሸሽ እንዳበልካ፣ ለይ ለይ እንዳበልካ፣ እንዳገላበጥካ፣ ከምዚ ናይ ንግደት ምሳሌ ገምት እስኪ። ድንሽ ኣብ ገጥንጅያ። ድንሽ። ትፈቱ? ከጸልለኒ እዩ ዝደሊ። ብጣዕሚ እዩ ዝፈቱ ድንሽ። ዋ፣ ኣበይ እሞ፣ ኣበይ እሞ ዮርካ ሓፍቲ ፍቕርና፣ እዛ ፍቕርና ትድልድል። ሕውነትና ትድልድል። ቃውቃው ትብል። መቸም ዕላልካ ፈጺምካ እዩ ዘይምኖ። ዮርካ ሓፍተይ፣ thank you። ኣጆኻ፣ ደሓን ድንሽ ከዓ ነምጸልካ ኢና፣ ጽቡቅ እያ። እወ፣ ሕጂ ካብ መግቢ ካብ ኣልዓልኩ፣ ኣጥብቕ ኣቢለ ከለኹ መስተ፣ እንታይ ዓይነት መስተ ኢኻ ትፈቱ? ማስ ትፈትዎ ዓይነት መስተ? ኣነ ሕጂ ኮካ እፈቱ ምስታይ፣ ንስኻ ሕጂ ከመይ? ዋ፣ መስተ ደኣ ብኣፍ ዝኣቱ ደኣ ትድርጉሞ ብዘይካ በዓል ነዳዲ፣ በንዚን ገለ ክኾን የብሉን። ኩሉ መስተ ደኣ ትሰትዮ። ከምዚ ኣልኮላዊ መስተ ገለስ ትፈትዮ? ኣላ፣ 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 የብልዮ። ዋ። ብዘይካ በዓል ቢራ እንታይ ንፈቱ ንሕና? ኦኬ። ብዘይካ ኣረቂ እንታይ ንፈቱ ንሕና? ኦኬ፣ ትፈቱ ኢኻ እሱ ግን። ወደይ ነብሰይ ኢለኪ። ኣነ ዝፈትዎ ቀንዲ መስተ ሻሂ እዩ። ሻሂ ምሾ? ብልቢ እየ ዝፈቱ ሻሂ። ሻሂ ማለት ናይ ፋሚልና ማለት እዩ። ኩላትና ኣነ ብራዘር ገለ በቃ በራት ክሳይ ኮይና ኣይነጽንሓን ኢና። ስቕ ኢልና ኢና ንሰቲ። ሻሂ ይፈቱ ኣነ። ከምዚ ናይ ኮርያውያን ባህሪ ከይህልወኒ እየ ዝጥርጥር። ብሓቂ? ያ። ኮርያውያን ሻሂ ይፈቱ እዮም ማለት እዩ። ኣነ እኮ ይፈልጦም እየ፣ እንዳ ኮርያውያን ሓጂ። እንታይ ትብሉ ኣለኹ? ሻሂ ከይሰተዩ ዘይወፁ። ከባና ጎዱ ንግሆ ሰብ ሻሂ ሰቲ። እሶም ከዓ ከምኡ እዮም። ኦኬ። እሞ ብዝኾነ ብጣዕሚ ጥዑም ዕላል ኣዕሊልና ሎማዓንቲ። Thank you። ማራ ደስ ዝብል ግዜ ኣሕሊፍና። ያ። ሓቂ ዘረባ። ከምዚ ማለት ኩልቶም ክትብሎም ዝጸናሕካ መግለጺታት ገለ መለ ሓቂ ደስ ዝብሉ እዮም። ንስኻ ኸኣ ብወገንካ እንድሕር ሕጂ ኸኣ ካብዚ ዝበልጽ ስራሕ ሒዝካ ትመጽእ ኸኣ ተስፋ ንገብር ንሕና ኸኣ። ኦኬ፣ thank you፣ ተዋስአኒ ኸኣ ትኾን ንዓይ ንስኻ። ሓሲበ ኣለኹ። ብሓቂ? ድንሽ ኣዚዝክለይ ኣነ እንዳበላዕኹ፣ ንሳ ቀንዲ ከም ፖርሽን ሒዝያ። ብሓቂ? ከም ፖርሽን። በቃ፣ ዘይ። ሓንቲ ከይበልኩዋ ክተርፍ ዘይደሊ። ኦኬ። በዚ ኣጋጣሚ እዚ፣ ንሕና እዞም ጀመርቲ ኣርቲስት ብጣዕሚ ዕድለኛታት ኢና። ከማይ ማለት እዩ፣ ኣነ ከም ኣቤል ኮይነ ክዛረብ ተኾይነ፣ ብጣዕሚ ዕድለኛ ኣነ። ዕድለኛ መበለይ ከኣ እቶም ብልቢ ዝፈትዎም ዘፍቅሮም ዝነበርኩ ኣብ መስኮት ክሪኦም ከለኹ ገለ ምሽ ኣሎ ካልኦት ሰባት ገለ ኮይኖም ሕጂ ኣብዚ ግዜ እዚ ምሳይ ኣያታተይ መሳርሕተይ ኣቤል ወደይ ከምዚ ግበር፣ ኣቤል ኣጆኻ ከምዚ ግበር ክብሉኒ ከለዉ ካብዚ ዝዓቢ ዕድል እንታይ ኣሎ? ኣነ ሓቀኛ ባህረይ ክነግረኪ፣ ሓደ ቻነል ዝብድለካ፣ ሓደ ከምዚ፣ ሓደ ገለ ዘይኮነሲ፣ ምስቶም ኣብኡ ዘለዉ ከመይ ጌርና ብፍቕርን ብስኒትን ብሕውነት ከም ኣቦታተይ ከም ኣያታተይ ኣኽቢረዮም ክኸይድ ናተይ ዕላማ ማለት እዩ። ቀዳምነትሲ እሱ እየ ዝሰርዖ፣ ቅድሚ እቲ ገንዘብ፣ ቅድሚ እቲ ካልእ ካልእ ነገራት ማለት እዩ። ቅድሚ ዋላ እቲ ዝና ገለ ምምፅኡ እዞም ዓበይቲ ኣያታተይሲ ከመይ ገይሮም እቲ ክብሮም እንዳለዓለ ዝኸደሉ መንገዲ ከምኡ ናተይ ዕላማ ማለት እዩ። ከምዚታት እዩ እቲ ናተይ ዘሎ ማለት እዩ። ሕጂ በዚ ኣጋጣሚ እዚ ንብምልኦም ኣርቲስት ዓድና ዕድመን ጥዕናን ኣብ ስርሓቶም ከዓ ኣሳልጦ ይምነየሎም። ካብ ንእሽተይ ሓዎም ኣቤል እዚኣ ልባዊ ትምኒት ይሰደሎም በዚ ኣጋጣሚ። ኣነ ከዓ በዚ ኣጋጣሚ እዚ እዞም ኩሎም ኣርቲስት ናይ ሃገርና ሰምዑኻ ከለዉ ተስፋ ገብር።